እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ቀኒኹም? ድምፅኹም ድምፂ ፖሊስ ኤርትራ ንሎሚ እውን ኣፍልጦኹም ኣብ ሕጊ ተዕቢሉ ሓበሬታ እትረኽቡሉ መደባት ኣዳልያ ትፍልም ኣላ። ፈለማ ብዜና ፖሊስ ክንጅምር። ዝዓዘዘን ዝኸበረን ሰላምታይ ብምቕዳም ንሎም ሰሙን ዝተዳለወ ሰሙናዊ ዜና ፖሊስ ዘንብበልኩም ኤርምያስ ኣስፋ። ፈለማ ኣርእስታቱ። ፌስቲቫል ኤርትራ ምትሕብባር ህዝብን ፖሊስን ዝተንጸባረቆ ምንባሩ ተሓቢሩ። 54 ግራም ወርቂ ዝሓዘ ቦርሳ ናብ መደበር ፖሊስ ተረኪቡ። ኣብ መሰልጠኒ ማእከል ሓይልታት ፖሊስን ጸጥታን ደቂ ኣምሓራ ክስልጥኑ ዝጸንሑ ኣባላት ፖሊስ ተመሪቖም። ሓደጋታት ትራፊክ ከቢድ ጉድኣት ከም ዘውረዱ ተገሊጹ። ፖሊስ ናሚብያ 154 ኣባላት ፖሊስ ከም ዝቐየደ ገሊጹ። ንልዕሊ ሓደ ዕቑድ ንበዓልቲ ቤቱ ኣብ ገዛ ብምሕያር ዘሳቐየ ጀርመናዊ ብፖሊስ ፈረንሳ ተቐይዱ። ፖሊስ ኡጋንዳ ንመራሒ ሓደ ኣብ ስርቂ ዝነጥፍ ጉጅለ ገበን ከም ዝሓዘ ኣፍሊጡ። ዝርዝራት ዜና ይቕጽል። ቅያ ስጡም መስርዕ ብዝብል ቴማ ካብ 13 ክሳብ ሎሚ 20 ነሓሰ 2023 ብደረጃ ሃገር ኣብ ኣስመራ ቀጽሪ ኤክስፖ ዝተኻየደ ሃገራዊ ፌስቲቫል ህዝቢ ምስ ኣካላት ጸጥታ ብዝነበሮ ምትሕብባር ሰላምን ጸጥታን ሰፊንዎ ክካየድ ከም ዝቐነ ኣባላት ፖሊስ ገሊጾም። ኣብቲ ፌስቲቫል ምስ ኣካላት ጸጥታን ምክልኻልን ብምውሃድ በብእብረ ክወፍሩ ዝቐነዩ ኣባላት ፖሊስ ዞባ ማእከልን ጨንፈር ምክልኻል ገበንን ህዝቢ ንዘርኣዮ ዲስፕሊን ብምምስጋን ዝኾነ ዘሰክፍ ተርእዮታት ከም ዘየጋጠሞም ኣረዲኦም። ንሶም ወሲኾም ህዝብና ደላይ ሰላም፣ ፍቕርን ምክብባርን ንዝተጋገዩ ዓገብ ዝብልን ምዃኑ እዚ ባህሊ እዚ ክዕቀብ ይግባእ ክብሉ ንልኡኽ ድምፂ ፖሊስ ገሊጾም። ነጋድያንቲ ፌስቲቫል ብወገኖም ኣብ ሃገራዊ ፌስቲቫላትና ወትሩ ዝንጸባረቕ ሓድነት፣ ፍቕርን ምክብባርን መግለጺ ክብርታትናን ታሪኽናን መንነትናን ዝጎልሓሉ ኮይኑ ሎሚ ዓመት እውን ብግብሪ ከም ዝተረኣየ ህዝቢ ነቲ ናይ ፌስቲቫል ሃዋሁ ብሓጎስ ከስተማቕሮ ፖሊስን ካልኦት ኣኽበርቲ ጸጥታን ብዘይ ምስልካይ ንዘካየዶ ስራሕ ኣመስጊኖም። ብዘይካዚ ኣባላት ፖሊስ ትራፊክ ዞባ ማእከል ኣብ ኤክስፖን ከባቢኣን ጻዕቂ ተሽከርከርቲ ንኸይፍጠር፣ መካይን ኣብ ግቡእ ቦታአን ክዕሸጋን ኣብ ዝተኸልከለ ቦታታት ደው ንኸይብላን ቀትርን ምሸትን ብኣጋርን ሞተር ሳይክልን ተዋፊሮም ዕዉት ስራሓት ከሰላስሉ ከለዉ፣ ጉጅለ ባህሊ ፖሊስ እውን ፌስቲቫል 2023 ንምድማቕ ንህዝቢ ምርኢት ምቕራባ ኣብቲ ስራሕ ተመዲቦም ዝቐነዩ ሓለፍቲ ሓቢሮም። ብ30 ሓምለ 2023 54 ግራም ወርቂ ወጻኢ፣ 200 ዶላር ኣሜሪካን 600 ናቕፋን ዝሓዘ ቦርሳ ናብ መደበር ፖሊስ ጊንዳዕ ከም ዝተረከበ ካብቲ መደበር ዝረኸብናዮ ሓበሬታ ገሊጹ። እቲ ቦርሳ ሰዓት 3 ድሕሪ ቀትሪ ኣብ ከባቢ ቤት ትምህርቲ ስነ ኪነት ማይ ሓባር ወዲቑ ከም ዝጸንሐ ዘነጸረ እቲ ሓበሬታ፣ 32 ዓመት ዝዕድሚኡ ኣቶ መሓመድ ሳልሕ ዓብደል መናን ዝተባህለ ነባሪ ጊንዳዕ ድሕሪ ክልተ መዓልቲ ብ1 ነሓሰ 2023 ናብቲ መደበር ፖሊስ ከም ዘረከቦ ሓላፊ ምክልኻል ገበንቲ መደበር ምክትል ተለንተ ክፍለ ተስፋ ዮናስ ኣረዲኡ። ዋና ንብረት ካብ ወጻኢ ሃገር ዝመጸት ኢትዮጵያ ሚካኤል ወለላ ዝተባህለት ኮይና፣ ቤተሰብ ክትበጽሕ ናብቲ ቦታ ኣብ ዝኸደትሉ እዋን ክትዕርፍ ኮፍ ምስ በለት ነቲ ቦርሳ ረሲዓቶ ከም ዝኸደትን ተመሊሳ ክትረኽቦ ብዘይምኽኣላ ድማ ኣብ ግዜኡ ናብቲ መደበር ፖሊስ መጺኣ ከም ዘመልከተትን እቲ ሓላፊ ምክልኻል ገበን ወሲኹ ገሊጹ። ኣብ መወዳእታ እቲ መደበር ንዋና ንብረትን ኣረካብን ብምጽዋዕ ብ4 ነሓሰ 2023 ናይ ምርኻብ ስነ ስርዓት ድሕሪ ምፍጻም፣ ዋና ንብረት ንኣረካቢ ብመሰረት መምርሒ ፖሊስ ኤርትራ 10 ሚእታዊት ብምሃብ ስለቲ ዝገበሮ ሰናይ ተግባር ኣመስጊና። ወዲቑ ዝተረኽበ ገንዘብን ንብረትን ናብ መደበር ፖሊስ ምርካብ ሓደ ካብቶም ህዝቢ ኤርትራ ዝሕበነሎም ማሕበራዊ ክብርታት ምዃኑ ዝገለጸ ምክትል ተለንቲ ክፍለ፣ ሰናይ ተግባር ብኹሉ ዜጋ ክሰዓብ ተላብዩ። ንኣስታት ሓደ ወርሕን ክልተ ቅነን መሰረታዊ ትምህርቲ ኮምፒውተር ክመሃሩ ዝጸንሑ ሰልጠንቲ ከም ዝተመረቑ ካብ መሰልጠኒ ማእከል ሓይልታት ፖሊስን ጸጥታን ደቀምሓረ ዝረኸብናዮ ሓበሬታ ገሊጹ። ሓላፊ ጨንፈር ፖሊሳዊ ትምህርቲ እቲ መሰልጠኒ ማእከል ሜጀር ዓንዶም መሓሪ፣ ሰልጠንቲ ካብ ኩለን ዞባታት ዝተዋጽኡ 20 ኣባላት ምንባሮም ጠቒሱ፣ ዝቐሰሞ ዓይነት ትምህርቲ ብግብሪ ዝተሰነየ መባእታዊ ኣፍልጦ ኮምፒውተርን ምክልኻል ሳይበራዊ ገበናትን ከምኡውን ኣጠቓቕማ ኢንተርነት ምንባሩን ብድምር ን160 ሰዓታት ከም ዝተማህሩን ኣረዲኡ። ሰልጠንቲ ናይ ዝቐሰሞ ትምህርቲ ምስክር ወረቐት ካብ ምክትል ኣዛዚ ማእከል ስልጠና ሓይልታት ፖሊስን ጸጥታን ኮሎኔል ዘርኣይ ቃልኣብን ሓላፊ ንኡስ ጨንፈር ምምሕዳር ኣባላት ፖሊስ ኤርትራ ሌተናል ኮሎኔል ሃይለ በርሀን ተቐቢሎም። ቀጺሉ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ደቀምሓረ ብርጋደር ጀነራል ኣደም ኮኮል ንልዑል ነጥቢ ዘምጽኡ ተምሃሮ መተባብዒ ሽልማት ዓዲሉ። ኣብ መወዳእታ ሜጀር ዓንዶም ሰልጠንቲ ኣብ ትምህርቲ ዝነበሮም ተገዳስነትን ስነ ምግባርን ኣዝዩ ዝምስገን ምንባሩ ብምጥቃስ፣ ምስ ዘበነ ቴክኖሎጂ ንቕድሚት ክስጉሙን ኣብ ዝተመደብዎ ቦታ ዝተዋህቦም ስልጠና ብትግሃት ክሰርሕሉን ተላብዩ። ኣብ ወርሓት ሓምለን ነሓሰን 2023 ኣብ ኣስመራን ዓዲ ታኺታን ዘጋጠሙ ሓደጋታት ትራፊክ ኣብ ልዕሊ ሰብ ከቢድ ማህሰይቲ ከም ዘውረዱ ጸብጻባት ፖሊስ ትራፊክ ዞባታት ማእከልን ደቡብን ሓቢሮም። ብመሰረት እቲ ሓበሬታ፣ ጥርጡር ሚካኤል ጽገሃንስ ወልዳይ ብ2 ነሓሰ 2023 ኣብ ኣስመራ ቁጽሪ ሰሌዳ ER 1 A 9701 ዝኾነት መኪና መሪሑ ካብ ጣባ ናብ ስንታንቶ እቶ እናተጓዕዘ ኣብ ጎደና ማርያም ግንቢ ክበጽሕ ብኣንጻሩ ብብሽክለታ ተወጢዑ ይጓዓዝ ንዝነበረ ተስፋኣለም ተኽለ ተፈሪ ዝተባህለ ወዲ 52 ዓመት ሰብኣይ ገጭዩ ከቢድ ጉድኣት ምብጽሑ ከም ዝተኸሰሰ ተፈሊጡ። እዚ ከምዚ ኢሉ ከሎ፣ ጥርጡር ተስፋልደት ፍጹም ተወልደ ብ31 ሓምለ 2023 ER 1 C 7592 ዝመለለያ ፊያት ኡኖ መሪሑ ካብ ሻኻ ወዲ ብስራት ናብ ዓዲ ታኺታ እናተጓዓዘ ንወዲ 65 ዓመት ተስፋ ገርግሽ ባህታ ብሩ ገጭዩ ከቢድ ጉድኣት ከብጽሓሉ ብምኽኣሉ ከም ዝተኸሰሰ ኣብሪሁ። ኣብ መወዳእታ እቲ ሓበሬታ፣ ጠንቂ ናይዞም ዝተጠቕሱ ሓደጋታት ካብ መስመርካ ምውጻእን ንኣጋር ተጓዓዝቲ ቀዳምነት ዘይምሃብን ከም ዝነበረ ብምግላጽ፣ መራሕቲ ተሽከርከርቲ ንሕግታት ትራፊክ ተማእዚዞም ክጓዓዙ ተማሕጺኑ። ክትከታተልዎ ዝጸናሕኩም ናይ ውሽጢ ሃገር ዜናታት ፖሊስ ነይሩ። ናይ ወጻኢ ሃገራት ዜናታት ፖሊስ ድሕሪዛ መሰጋገሪት ሙዚቃ። ፖሊስ ናሚብያ ኣብ ዓመተ 2022 2023 ብልዕሊ 700 ዝተፈላለዩ ጉዳያት ክሲ ከም ዘቕረበሎም ንዝገለጾም 154 ኣባላት ፖሊስ ኣብ ትሕቲ ቀይዲ ከም ዘእተወ ሓቢሩ። ወሃቢት ቃል ፖሊስ ናሚብያ ካውና ሽኩንዋምቢ ነዚ ጉዳይ ኣመልኪታ ኣብ ዝሃበቶ መግለጺ፣ ኣብዚ ዝተጠቕሰ ዓመታት ኣብ ልዕሊ እዞም ልዕልነት ሕጊ ንምውሓስ ዝተዋፈሩ ኣኽበርቲ ጸጥታ 722 ጥርዓናት ህዝቢ ከም ዘቐረበ ብምግላጽ፣ ዝበዝሕ ካብቲ ጥርዓናት እቶም ኣባላት ፖሊስ ኣብ ልዕሊ ህዝቢ ንዘርኣይዎ ዘይተገዳስነት፣ ጸርፍን ታህዲድን፣ ዘይእሩም ኣመራርሓ መኪናን ስርቅን ዝምልከት ምንባሩ ኣብሪሃ። ብተወሳኺ እታ በዓልቲ ስልጣን በዚ ዝተገልጸ ገበናት ናብ ሕጊ ካብ ዝቐረቡ 154 ጥርጡራት ሸሞንተ ደቂ ኣንስትዮ ከም ዝኾና ጠቒሳ፣ ካብዚኦም እቶም 152 ጥርጡራት ካብ ቀይዲ ብዋሕስ ተለቒቖም ጉዳዮም ይከታተሉ ምህላዎም፣ ዝተረፉ ክልተ ድማ ገና ኣብ ቤት ማሕቡስ ከም ዘለዉን ጉዳዮም ኣብ ምጽራይ ከም ዝርከብን ሓቢራ። ምስዚ ጉዳይ ብምትእስሳር ሚኒስተር ድሕነትን ጸጥታን፣ ክፍሊ ኢሚግሬሽንን ከምኡውን ውሽጣዊ ጉዳያት ዝርከብዎም ላዕለዎት ሰብ መዚ ልዕልና ሕጊ ከረጋግጹ እምነት ዝተገብረሎም ኣካላት ኣብ ከምዚ ዝኣመሰለ ኣነዋሪ ተግባራት ክሳተፉ ምርኣይ ኣዝዩ ዘጉሂ ከም ዝኾነ ብምግላጽ፣ ከምዚ ዓይነት ተርእዮታት ዳግማይ ከይክሰት ኣብ ልዕሊ እቶም ገበን ዝፈጸሙ ጥርጡራት ኣራሚ ስጉምቲ ክውሰድ ከም ዝግባእ ተላብዮም። 55 ዓመት ዝዕድሚኡ ስሙ ዘይተጠቕሰ ጀርመናዊ፣ ካብ 2011 ዓመተ ምህረት ኣትሒዙ ንበዓልቲ ቤቱ ካብ ገዝኣ ከም ዘይትወጽእ ብምሕያር ከሳቕያ ብምጽንሑ ኣብ ትሕቲ ቀይዲ ክኣቱ ከም ዝተገብረ ተሓቢሩ። እቶም ሰብ ሓዳር ናብ ጀርመን ብቐረባ ናብ እትዳወብ ፎርባች ዝተባህለት ከተማ ፈረንሳ ተቐማጦ ምዃኖም ወሲኹ ዝገለጸ እቲ ሓበሬታ፣ ግዳይ ካብዚ ዝተጠቕሰ ዓመት ኣትሒዛ ን12 ዓመታት ካብ ገዝኣ ንኸይትወጽእ በዓል ቤታ ከም እስርቲ ሒዙ ከጋፍዓ ምጽንሑ ነቲ ጉዳይ ይምርምሩ ንዘሎ ኣባላት ፖሊስ ኣብ ዝሃበቶ ቃል ምግላጻ ኣነጺሩ። ብመሰረት እቲ ሓበሬታ፣ እዛ ጓል 53 ዓመት ምዃና ዝተጠቕሰት ጀርመናዊት ሰበይቲ ናብ ፖሊስ ጀርመን ቴሌፎን ድሕሪ ምድዋላ፣ ፖሊስ ፈረንሳ ካብ ፖሊስ ጀርመን ብዝረኸብዎ ሓበሬታ፣ ብቕጽበት ኣብ ቤታ ኣብ ዝተረኽብሉ ህሞት ዕርቃና ወጺኣ፣ ጸጉሪ ርእሳ ተላጽያን ብገመድ ተኣሲራን ከም ዝጸንሓቶምን ንሕክምናዊ ረድኤት ብህጹጽ ናብ ሆስፒታል ከም ዝተወስደትን እዩ ዝፍለጥ። ጥርጡር ብገበናት ጭውያ፣ ጎነጻዊ ዓመጽን ጭካነ ዝመልኦ ተግባራትን ክሲ ተመስሪትሉ ምህላው BMF TV ዝተባህለት ኣገልግሎት ቴሌቪዥን ፈረንሳ ክትሕብር ከላ፣ መስርሕ መርመራ ይቕጽል ምህላው ዝገለጸት RMS ዝተሰምየት ሬድዮ ፈረንሳ እውን ብወገና፣ ፖሊስ ኣብ ቦታ ፍጻመ ገበን ኣብ ዝተረኽበሉ እዋን፣ ተኸሳሲ ንነፍሲ ወከፍ ዝወሰዶ ስጉምትታትን ንግዳይ መግቢ ዝህበሉ ሰዓታትን ዝምዝግበሉ ዝነበረ ኖትቡክ ክርከብ ከም ዝኸኣለ ገሊጻ። ናይ መወዳእታ ዜና ፖሊስ። ፖሊስ ኡጋንዳ ኣብ ርእሰ ከተማ ካምፓላን ካልኦት ከተማታትን ንመንበሪ ኣባይትን ትካላት ንግድን ክዝርፍ ናይ ዝጸንሐ ጉጅለ ገበን መራሒ ዝኾነ ገበነኛ ኣብ ትሕቲ ቀይዲ ከም ዘእተዎ ሓቢሩ። ወሃቢ ቃል ፖሊስ እታ ሃገር ፍረድ ኢናንጋ ብመሰረት ዝሃቦ ሓበሬታ፣ መራሒ ናይዚ ብጉጅለ ሰረቕቲ ዝቖመ ገበናዊ መርበብ ዝኾነ ብሮናልድ ምምባዚራ፣ ካብ ዝተወሰኑ ዓመታት ኣትሒዙ ምስ ጉጅልኡ ብምዃን ኣብ ካምፓላ ብሓጻውን ማዕጾ እናሰበሩን ዘንብዕ ጋዝ እናተጠቕሙን ብተኸታታሊ ጎነጻዊ ስርቂ ክፍጽሙ ብምጽንሖም ኣብ መዝገብ ተደለይቲ ገበነኛታት ሰፊሩ ከም ዝጸንሐ ገሊጹ። እቲ በዓል መዚ ወሲኹ፣ ጥርጡር ቅድሚ ሕጂ እውን ብተመሳሳሊ ገበን ተጠርጢሩ ኣብ ትሕቲ ቀይዲ ኣትዩ ከም ዝነበረ ብምጥቃስ፣ ሕክምናዊ መርመራ ንኽገብር ካብ ቤት ማእሰርቲ ድሕሪ ምውጽኡ፣ ንሓለውቱን መርመርቱን ኣዳህሊሉ ብምህዳም ተሰዊሩ ከም ዝጸንሐ ኣብሪሁ። ጥርጡር ካብ ኢድ ፖሊስ ድሕሪ ምህዳሙ፣ ካብ ካምፓላ ናብ ኒያንዶ ከባቢታት ሙካንጉወን ኣንፈቱ ብምቕያር፣ ነቲ ኣቐዲሙ ዝጀመሮ ገበን ኣብ ምቕጻል ተጸሚዱ ከም ዝጸንሐ ዘመልከቱ ጸብጻባት፣ ፖሊስ ጥርጡር ንምሓዝ ድሕሪ ዝገበሮ ተደጋጋሚ ስርሒታት፣ ኣብ መንበሪ ቤቱ ከሎ ዳግማይ ክሕዞ ከም ዝኸኣለ ገሊጹ። ፖሊስ ኡጋንዳ፣ ጥርጡር ምስ ጉጅልኡ ፈጺሞም ዝበሎም ሸሞንተ ኣብ ካምፓላ፣ ዝተረፉ ሓሙሽተ ድማ ኣብ ማሳካን ዝተፈላለዩ ከባቢታትን ዘካተቱ ብድምር 13 ናይ ዝርፋ ክስታት ተመስሪትዎ ከም ዘሎ ሓቢሩ። ዝኸበርኩም ዝኸበርክን ሰማዕቲ ድምጺ ፖሊስ፣ ንሎሚ ዝተዳለወ ሰሙናዊ ዜና ፖሊስ ኣብዚ ዛዚምና ኣለና። ዝተረፉ መደባት ድምጺ ፖሊስ ክትከታተሉ ብኽብሪ እናዓደምኩ ብወገነይ ሰላም። ክቡራትን ክቡራንን ሰማዕትና፣ ስዒቡ ዝቐርብ መደብ ድሕነት ኮይኑ፣ ህይወት ሓደ መንእሰይ ምስ ዘጥፍአ ሓደጋ መኪና ኣመልኪቱ፣ ምስ መርማሪ ሓደጋ ትራፊክ ዞባ ማእከልን ፈጻሚ ሓደጋን ዝተኻየደ ቃለ መሕተት እዩ ክኸውን፣ ኤርምያስ ኣስፍሃ ኣዳልይዎ ኣሎ። ፖሊስ ትራፊክ ብሸለልትነት ድዩ ብኻልኦት ጠንቅታት ንዘጋጥሙ ዘለዉ ሓደጋታት ንምክልኻልን ንምውሓድን፣ ብቐንዱ ከኣ ሕግታት ትራፊክ ንኽኽበርን ዘድሊ ምቁጽጻር ኣብ ምክያድ ይርከብ። ጠንቂ ናይዞም በብእዋኑ ብኣሽከርከርቲ ዝፍጸሙ ጥሕሰታት ሕግታት ትራፊክ ዝተፈላለዩ እዮም። ንሎሚ ብጉድለት ቀዳምነት ዘይምሃብ ንዝወረደ ናይ ሞት ጉድኣት ዝምልከት፣ ሞት ኣብ ልዕሊ ቤተሰብን ፈተውትን ዘሕድሮ ጓህን ስነ ኣእምሮኣዊ ጸቕጥን ኣብ ማሕበራዊ ህይወት ዝፈጥሮ ኣሉታዊ ጽልዋን ኣዝዩ ከቢድ እዩ። ብፍላይ ብሓደጋ ዝሰዓበ ምስ ዝኸውን ከኣ ቃንዝኡ ዝመረረ እዩ። ወዲ 17 ዓመት ቢንያም ዳንኤል ጸሎት ካብ ዝርከብ መንበሪ ቤቱ ናብ ማእከል ከተማ ብብሽክለታ እናተንቀሳቐሰ ከባቢ 5:30 ድሕሪ ቀትሪ ኣብ ከባቢ ሆስፒታል ሓሊበት ምስ በጽሐ ዘይሓሰቦ መኻልፍ ገጠሞ። ብወዲ 59 ዓመት ተኸሳሲ ሃብቱ ብርሃነ በራኺ እትምራሕ ቁጽሪ መለለይኣ ER GA 4397 ዝኾነት ናይ ጽዕነት መኪና ተገጭዩ። እንተኾነ ማህሰይቱ ከቢድ ስለ ዝነበረ ኣይጸንሐን፣ ህይወቱ ሓለፈት። ንጠንቂ ናይቲ ዘጋጠመ ፍጻመ ሓደጋን ዘኸተሎ ሳዕቤንን ብዝምልከት መርማሪ ሓደጋ ትራፊክ ዞባ ማእከል ዓወት ኤፍሬም ክገልጽ ከሎ፣ ሓደጋ ኣጋጢሙ ነይሩ። ኣብዚ መኪና ምስ ብሽክለታ ዓይነት ሓደጋ ብዕለት 20 ወርሒ 7 2023 ከባቢ ሰዓት 17:30 ማለት እዩ። መራሒ መኪና ተኸሳሲ ኣቶ ሃብቱ ብርሃነ በራኺ፣ ተኸሳሲ ንብሎ ዘለና በዛ ዓቢ መስመር መጺኡ ንየማን ይጥወ ነይሩ። በዓል ብሽክለታ ድማ በዛ ንእሽተይ ናይ ብሽክለታ መስመር መጺኡ ትኽ ኢሉ ክኸይድ ነይሩ ማለት እዩ። እታ ጠንቂ ሓደጋ መራሕ መኪና ብሽክለታ መኪና መሪሑ መፂኡ ኣንፈት ክቕይር ከሎ ንየማን ክጥወ ከሎ ስፖኪዩ ሪኡ ቀዳምነት ሂቡ ክጥወ ዝግብኦ ቀዳምነት ከይሃበ ነዚ መራሕ ብሽክለታ ገጭዩ ድማ ናይ ሞት ጉድኣት ኣውሪዱ ኣሎ። ኣብ ልዕሊ ተሽከርካሪት እውን ዕንወት ኣውሪዱ ኣሎ ማለት እዩ። እዚ መራሕ መኪና በዚ ካብ ድባርዋ እዩ ተበጊሱ። እታ ዓይነት መኪና ERGA 1900 ሲኖትራክ ዝዓይነታ በዚ መፂኡ ናብዚ ንየማን እዩ ክጥወ ንኽሸይን ኢሉ ንየማን ዝጥወ ዘሎ። መራሕ ብሽክለታ ድማ በዚ መፂኡ ልክዕ ትኽ ኢሉ ክሰግር ዝግብኦ ላይኑ ሒዙ። ሕጂ እዚ መራሕ መኪና ግን ኣብዚኣ ጠጠው ኢሉ ብስፐኪዮ ሪኡ ዋን ወይ ስለ ዝኾነ ስፐኪዮ ጥራይ ዝርኢ ስፐኪዮ ሪኡ ክጥወ ዝግብኦ ስፐኪዮ ከይረኣየ ቀዳምነት ከይሃበ ናብዚ ተጠውዩ እዚ ናይ ሞት ጉድኣት ከዓ ወሪዱ ማለት እዩ። ኣብዚ ከምዚ ዝኾነ ዓይነት መራሕ መኪና ተሽከርከርቲ ንብለን ማለት እዩ። መኪና፣ ዓረብያ፣ ሞቶ፣ ብሽክለታ መጀመርታ መኪና ክንብገስ ከለና ክንመርሕ ከለና ተጠንቂቕናን ሕጊ ተኸቲልናን ክንጓዓዝ እዩ ዝግበአና። ምንታይ እታ ቀንዲ መሰረታዊት ጥንቃቐን ሕጊ ምኽታልን እዩ። ተጠንቂቑ ብሕጊ ተኸቲሉ እውን ዝኸይድ ተኾይኑ ካብ ኩሉ ጥንቁቕ እዩ ማለት እዩ። ንኣብነት ክንርኢ ተኾይና ኣብዚ ሓደጋ እዚኣ ኢና ንርኢ። እዚ መራሕ መኪና እዚ መፂኡ ኣቶ ሃብቱ የማኑ ብስፐኪዮ የማናይ ስፐኪዮ ሪኡ እንተትጥወ ነይሩ እዚ ሓደጋ እዚ ኣይመጋጠመን ማለት እዩ። ቀዳምነት እንተንህብ ሕጂ ኩሉ ግዜ ክንብገስ ከለና ተሽከርካሪት መሪሕና ተጠንቂቕናን ሕጊ ተኸቲልናን ክንመርሕ ኣለና ዝብል ርእይቶ እዩ ዘለና ማለት እዩ። መራሕቲ ብሽክለታ እውን ከም ኣሽከርከርቲ ልክዕ መስ ተሽከርከርቲ እየን ዝቑፀራ ኣብ ሃገርና። ሕጊ ድማ ማዕረ ኣሽከርካሪት መኪና እዩ ዝሓቶም። ንሶም ከዓ ተጠንቂቖም ብፍላይ ኣብ ላይን ማለት እዩ ከይተደረቡ መስመር ናይ ብሽክለታ ኣለዎ። እዚ መስመር እዚ ኣሸጋሪ ኣይኮነን እዚ ንሪኦ ዘለና። የማንካ ሒዝካ እሞ ከዓ መስመር ናይ ብሽክለታ ሒዝካ ተጠንቂቕካ ንስኻ እውን ተጠንቂቐ እንዳበልካ ዘይተጠንቀቐ ስለ ዝመፀካ ንስኻ እውን ኣዚኻ ተጠንቂቕካ ተኸድካ እዩ እቲ ዝበለፀ ንኩሉ ዓይነት ሓደጋታት የለን ትብል ማለት እዩ። እዚ ኣጋጢሙ ዘሎ ኣዝዩ ከቢድ ሓደጋ እዩ። ንምንታይ እዚ ሞይቱ ንብሎ ዘለና ወዲ 17 ዓመት ተምሃራይ እዩ። ብዓብዩ ንዑ ናይ ትምህርቲ መጻኢ ዕድላቱ ካልእ ነቲ ሃገር ክገብሮ ዝግብኦ እዩ ጠፊእና ዘሎ። እሞ ካብ ከምዚ ዓይነት ከቢድ ሓደጋ ክንጥንቀቕ እዩ ዘለና እየ ዝብል። ኣነ ኣብ መወዳእታ ክብሎ ዝደሊ ኩላትና ተሽከርካሪት ክንሕዝ ከለና ዓረብያ፣ ብሽክለታ፣ መኪና፣ ሞቶ ማለት እዩ ኩሉ ሰብ ኣብ ጽርግያ ዝጸንሐካ ከም ጥሉል ትሓስቦ እሞ ተጠንቂቕካ እንተኸድካ ኢኻ ትዕወት። እስኻ ጥራይ ትጥንቀቕ። ኩሉ ሰብ ማዕሬኻ ኣይኮነን። ኣጋር ኣብ ሓሳብ ይኣቱ፣ ካልእ መራሒ ተሽከርከርቲ ኣብ ሓሳብ ስለ ዝኣቱ እቲ ዝመርሕ ዘሎ ተጠንቂቑ እንተመሪሑ ዕዉታት ኢና ንኸውን እሞ ኩሉ ሰብ ተጠንቂቑ ክመርሕ እየ ኣነ ርእይቶ ዝህብ። ሓደጋ ኣብ ዘጋጥመሉ ግዜ ርኸቦ ኢልዎ ወይ ርኸብዮ ኢልዋ እንዳኣሉ እናሓንሳብ እውን ጽሑፍቱ ወይ ጽሑፍታ እዩ እናተባህለ ይዝረብ እዩ። እዚ ኣበሃህላ እዚ ግን ዘይክውንነታውን ካብ ሓቂ ዝረሓቐን እዩ። ምኽንያቱ ንጠንቂ ሓደጋ ዝጎሲ ዘይምኽኑይ ዘረባ ስለ ዝኾነ። ፈጻሚ ሓደጋ ሃብቱ ብርሃነ መዋቲ ብጎድኑ ይጓዓዝ ከም ዘሎ ብስፖኪዮ ከይተቖጻጸረ ንየማን ክዕጸፍ ክብል ብዘይምስትውዓል ገጭው ንሞት ከም ዘቃልዖን እቲ ጌጋ ድማ ናቱ ምዃኑን እዩ ዝገልጽ። ዝመራሕኩሉ ብኣውቲስትነት ከዓ 33 ዓመት 89 ሒዘ፣ 89 ካብ ዝሕዝ ከዓ ስጋብ ሕጂ እውን ዘጋጠመኒ ነገር የለን። ሕጂ ግን ብድባርባ ስትራ ናይ መንግስቲ መኪና ጽዒነ ኣብ ሓሊበት ንየማን እንዳተዓጸፍኩ ከለኹ ሓደጋ ኣጋጢሙኒ። መዋቲ ከዓ ብንያም ኣማኑኤል ተስፋይ ዝተባሃለ በዓል ጸሎት ብኣጋጣሚ ጉዳይ ሰብ ከማን እንዳተዓጸፍኩ ከለኹ ንየማን ሰብ ሃሪምካ ኣለኻ ስለ ዝበለኒ ጠጠው ኢለ ኣነ ከዓ ክንገብሮ ዝግባአና ነገራት ክንገብሮ ግን ሽዑ ዓሪፉ ድሓር ከዓ ንዝኾነ ይኹን ከዓ ክንገብሮ ዝግባአና ኣውቲስት ከዓ ጽቡቕ ስነ ምግባር ክንገብር ከለና ከዓ ግድን ካባይ ክትመሃሩ እየ ኣነ ዝደሊ። ስለምንታይ እቲ ትምህርቲ ዝነኣሰ ይኹን ዝዓበየ ይኹን እቲ ናይ ሽግለታ ሓደጋታት የጋጥመና ኣሎ፣ ናይ ማኪና ሓደጋታት እውን ነጋጥም ስለ ዘሎ ተጠንቂቕና ንኽንከይድ እየ ዝላበው። ንየማን ክዕጸፍ ከለኹ ኣጋጣሚ ስበኪዮ ክሳይ ኣይበልኩም። በዚ ሓደጋ ከዓ ብየማነይ ስለ ዝመጻኒ ከዓ ኣብታ ካልኣይቲ ክሳይ ከዓ ሃሪመዮ ማለት እዩ። ሃሪምካ ኣለኻ ምስ በሉኒ ከዓ ኣነ ከዓ ጠጠው ኢለ ከዓ ወዲ 17 ዓመት ኣጋጣሚ መሪር ሓዘን እዩ ኣነ ተሰሚዕኒ። ውላደይ ስለ ዝኾነ ንውሉድካ ከዓ ወላ ሓንቲ ነገር ክበሃል ስለ ዘይክእል ኣነ በዚ መንገዲ እዚ እቲ ጌጋ ፍጹም ካባይ ንኽትመሃሩ እየ ኣነ ዝደሊ። ጽንዓት ይሃብ፣ መንግስተ ሰማያት የዋርስ እየ ክብሎ ዝግባኣኒ ነገር። መሪር ሓዘን ከዓ ስጋብ ሕጂ ከዓ ካብ ዝባነይ ኣሎ ኣይወረደን ማለት እዩ። እቲ ሓዘን ሲ ርእሶም እንተዘይኮይነስ ውላደይ ንዓይ እውን ትሕተኦም ኣይኮንኩን ማለት እዩ። ርእሲ ውላደይ ናይ ብሓቂ መሪር ሓዘን እዩ ዝስማዓኒ ዘሎ ኣነ። ኣብ መወዳእታ፣ ሓደጋታት ብጥንቃቕን ሕጊ ብምኽባርን ዝግትኡ ካብ ኮኑ፣ ግዳይ ናይዞም መዓልታዊ ዝኽሰቱ ዘለዉ ሓደጋታትን ዘስዕብዎ ዘለዉ ማህሰይትን ከይንኸውን፣ ንሕጊ ትራፊክ ክንምእዘዝ ይግባእ እናበልና፣ ናይ ሎሚ መደብና ንዛዝም። ሰላም። እዚ ድምጺ ፖሊስ ኤርትራ እዩ። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ፣ ስዒቡ ዝቐርብ መደብ ካብ መጽሔት ህዝብን ፖሊስን ኮይኑ፣ ካፒቴን ሚኪኤል ጸጋይ ብወለዲ ዝምደብ መርዓ ዶ መርዓ ዕርክነት ብዝብል ኣርእስቲ ዘዳለዎ፣ ኣብ ዓምዲ ሕግን ሕብረተሰብን ኣብ ሕታም ቁጽሪ 69 ተሓቲሙ ካብ ዝነበረ እዩ ክኸውን። ናብ ኣቕራቢ ሙሴ ኪዳነ። ካብ ዓምድታት መጽሔት ህዝብን ፖሊስን። ብወለዲ ዝምረጽ መጻምድቲ ምምርዓው ዶ ወይስ መንእሰያት ባዕሎም ተላልዮም ብዕርክነት ዝበጽሕዎ መርዓ ይበልጽ ዝብል ኣርእስቲ ሓሓሊፉ ይለዓል እዩ። ብዙሓት መንእሰያት እውን ቅድሚ መርዓ ብዝምስረት ዕርክነት ምምርዓው ዝበለጸ ውህደት ይፈጥር ዝብል ኣመለኻኽታ ኣለዎም። እንተኾነ፣ መጻምድትኻ ብፍቕሪ ወይ ብዕርክነት ናይ ምምራጽ ጉዳይ ከምቲ ንብዙሓት ዝመስለና ልሙድ፣ ጉድኣት ዘይብሉ፣ ከም መርኣያ ዘመናውነትን ስልጣነን ጥራይ ጌርካ ዝውሰድ ኣይኮነን። ብኣንጻሩ ድማ፣ ብወለዲ ዝምራሕ መርዓ ዘይስልጡን ወይ ድሑር ስርዓተ መውስቦ፣ ወለንታ ውላድ ኣብ ግምት ዘየእቱ ጸቓጢ ኣይኮነን። ወዲ ሰብ ኣብ ታሪኹ ብዙሕ ዓይነት ናይ ምውሳብ ኣገባባት ዘተኣታተወ ይኹን እምበር፣ እቲ ዝውቱር ኣገባብሲ ክልተ ዓይነት ኮይኑ ኢና ንረኽቦ። ቀዳማይ ብወለዲ ዝስራዕ መርዓ ክኸውን ከሎ፣ እቲ ካልኣይ መንእሰያት ባዕላቶም ብዕርክነት ወይ ብሌላ ጀሚሮም ናብ መርዓ ዝበጽሑሉ እዩ። ኣብ ምምዕባል ዝርከባ ሃገራት ኤስያን ኣፍሪቃን፣ ንሕርያ ወለዲ ኣብ ግምት ዘእቱ ብወለዲ ዝምራሕ ስርዓተ መውስቦ ከም ዝዝውተር ብሰፊሑ ይግለጽ እዩ። ሽሕ እኳ ኣብ ገለ ብሄራት ዝተዳቐቐ መጽናዕቲ ዝሓትት እንተኾነ፣ ኣብ ኤርትራ ወለዲ መጻምድቲ ደቆም ኣብ ምምራጽን ምንጻግን ኣገዳሲ ጽልዋ ኣለዎም። ኣብ ቻይና ክሳብ 1950ታት መርዓ መንእሰያት በቲ ወለዲ ንደቆም መጻምድቲ ብምምራጽ ዝካየድ ስሩዕ መርዓ ክካየድ ጸኒሑ። ወለዲ ንደቆም መጻምድቲ መሪጾም የመርዕዉ። ናይ ሕጸን መርዓን ህያባትን ገዝምን ዝቕበሉ እውን ወለዲ እዮም። ድሕሪ እዚ ዝተጠቕሰ እዋን ግን፣ ቻይናውያን ደቂ ኣንስትዮ ኣብ ሌላን ፍቕርን ዝተመርኮሰ መርዓ ክፍጽማ ነጻ ምርጫ ክህልወን ድልየት ከርእያ ጀሚረን። ዳይ ኬጂንግ ዝተባህለ ኣብዚ ዓውዲ ዝነጥፍ ክኢላ ኣብ ዘካየዶ መጽናዕቲ፣ ኣብ 1946 መጻምድቲ መሪጸን ወይ ብፍቕሪ ናይ ዝተመርዓዋ ደቂ ኣንስትዮ ቁጽሪ 0 ካብ 100 ነይሩ። ኣብ 1953 ካብ ዝተመርዓዉ መጻምድቲ፣ መጻምድተን መሪጸን ወይ ብፍቕሪ ዝተመርዓዋ ደቂ ኣንስትዮ ናብ 14 ሚእታዊት ክብ ክብል ከሎ፣ ኣብ 1986 ናብ 22 ሚእታዊት ወሲኹ። ይኹን እምበር፣ ኣብ ቻይና ጽልዋ ወለዲ ኣብ ምምራጽ መጻምድቲ ክሳብ እዚ እዋን እዚ ዓቢ እዩ ዘሎ። ነዚ ዝወሃብ ምኽንያት ድማ፣ ስድራ ቤታዊ ጥምረት ኣብ ቻይና ጌና ሓያል ምህላዉ እዩ። ጓል ምስ ወዲ ብቆጸራ ወይ ብዕርክነት ብቕሉዕ ክትራኸብ ክሳብ ሎሚ ብባህሊ ቻይናውያን ዝድገፍ ኣይኮነን። ስልጣነ ቻይና ኣብ ቴክኖሎጂ፣ ቁጠባን ትምህርትን በጺሕዎ ዘሎ ብራኸ ኣብ ግምት ኣእቲኻ፣ ወለዲ ኣማዕድዮም ዝርእይዎ ፍቕርን ዕርክነትን መስሪትካ ዝእቶ መርዓ ምስ ዘመናውነት ወይ ምስ ቁጠባዊ ምዕባለን ዓውለማን ግድን ዝኽሰት ከም ዘይኮነ የርእየና። ብኣንጻሩ ድማ ክብርታት ህዝቢ ኣብ መውስቦ ይኹን ካልእ ብቐሊልን ብኣንጸባራቒ ፋሽንን ዝብሕጎግ ከም ዘይኮነ የርኢ። ኣሜሪካውያንን ገለ ሃገራት ኤውሮጳን ኣብ ጾታዊ ፍቕሪ ማለት ሮማንቲክ ላቭ ዝምርኮስ መጻምድቲ ምምራጽ ቅቡል ባህሎምን ኣካል ክብርታቶምን ከም ዝኾነ ይገልጹ። ንሳቶም ብነጻ ምርጫ ዕርክነት ምምስራትን ብኡ ኣቢልካ ናብ መርዓ ምብጻሕን ስልጣነ ናይ መንእሰያትና እዩ ይብሉ። መጽሓፍቲ ናይ ስነ ሕብረተሰብ ምውካስ ከም ዝከኣል ግን፣ ኣብ ሃገራት ምዕራብ እውን እንተኾነ፣ መጻምድትኻ ብነጻ ናይ ምምራጽ ኣገባብ፣ ቅድሚ መርዓ ንዝፍጸም ፍኑው ስጋዊ ርክብ፣ ጥንሲ ትሕቲ ዕድመን ካብ መርዓ ወጻኢ ዝውለድ ቆልዓን ይቕበል ማለት ኣይኮነን። ክጥቀሱ ዝጸንሑ ሳዕቤናት ምስ ምምስራት ጥዑያት ስድራ ቤታት ዘይቃደውን ኣብ ጉዕዞ ዕርክነት ከተወግዶም ኣሸገርቲ ምዃኖምን ናይ ስነ ሕብረተሰብ ጽሑፋት የረጋግጹ። ኣብ መንጎ ኣዕሩኽ ዝፍጸም ዓመጽን ናይ ቆጸራ ዓመጽን ማለት ዴት ሬፕ እውን ግኑን እዩ። ጾታዊ ፍቕሪ መስሪትካ ናብ መርዓ ምጉዓዝ ዘይሓላፍነታዊ ስጋዊ ርክብ ንምክያድን መሳለጢ ዓመጽ ክኸውንን ዝተሓለነ ኣይነበረን። ብዙሕ ካብቲ ዝምስረት ዕርክነት ግን ነዚ ሳዕቤናት እዚ ምቅልዑ ኣይተረፈን። ንውላድ ናትካ'ዩ ኣይናተይን ኢልካ ኮለል ናይ ቤት ፍርዲ፣ ንዓይ ሕራይ ኢላትኒ ነይራ ኣቃይሓ ጠሊማትኒ ብምባል ኣብ ልዕሊ ዓርኪ ዝፍጸም መጉዳእቲ ህይወት፣ ምርጫኻ ክሳብ ትረክብ ካብ ዓርኪ ናብ ዓርኪ ኣብ ምስግጋር ከጋጥም ዝኽእል መልከፍቲ ሕማም እውን ኣብዚ ናይ መርዓ ብጻይ ንምርካብ ዳህሳስ ካብ ዘጋጥሙ እዮም። እዚ ክበሃል ከሎ ግን ኣብ መንጎ ብዕድመ እኹላት መንእሰያት ብመንገዲ ፍቕርን ዕርክነትን ዝብጻሕ ኣብ ምትእምማን ዝምርኮስ ስሙር መርዓታት ከም ዘሎ ንምኽሓድ ኣይኮነን። ሮበርት ጀይ ብሪም ዝተባህለ ናይ ስነ ሕብረተሰብ ምሁር፣ ዋላ ኣብተን መርዓ ብምርጫ መንእሰያት ክውሰን ዝድግፋ ሃገራት እውን ብፍቕርን ዕርክነትን ጥራይ ዝውሰን መርዓ ክህሉ ኣይክእልን እዩ ይብል። ንሱ ንመን ከም ተፍቅርን ምስ መን ከም ትምርዖን ዝድርኹ ረቋሒታት ከም ዘለዉ የዘኻኽር። ነዞም ዝስዕቡ ድማ ይጠቅስ። ምስ መርዓ ዝመጹ ጸጋታት ከም ሃብቲ፣ ትምህርቲ፣ ሞያ፣ ስልጣን ወይ ሽመት፣ ዝምባለ፣ ማሕበራዊ ደረጃ፣ ጽልዋ ወለዲ፣ ኣዝማድን ኮምን። ንኣብነት፣ እቶም ዝተመራረጹ ወይ ዝተፋቐሩ ካብ ክልተ ብዓሌት፣ ብሃይማኖት ወይ ብኻልእ መምዘኒታት ዝፈላለዩ ስድራ ቤታት ዝመጹ እንተኾይኖም፣ ዝምድንኦም ብወለድን መቕርብን ከም ዝጽሎን ከም ዝዕንቀፍን ክዝከር ይግባእ። ንኣብነት፣ ሓንቲ ጻዕዳ ኣሜሪካዊት ንጸሊም ኣሜሪካዊ ኣፍቂራ ክትምርዖ እንተደልያ፣ ብወለዳ ተቐባልነት ትረክብ ማለት ኣይኮነን። ኣብ በብዓይነቱ ሃይማኖት ዝኣምኑ መንእሰያት ምስ ዝፋቐሩ እውን ብዘይካ ሳሕቲ ናብ መርዓ ይበጽሑ ማለት ኣይኮነን። ስለዚ ኣብ ዝኾነ ሕብረተሰብ ፍጹም ነጻ ምርጫ የለን። ኣብ ህንዲ ኣኽብሮት ባህልን ውህደት ወለድን ደቆምን ስለ ዘሎ፣ ውላድ ንወለዱ ኣብ ዘየቕስን መውስቦ ምእንቲ ከይጸምዶም፣ ሕርያ መጻምድቲ ብመንእሰያት ዘይኮነስ ብመንገዲ ወለዲ ይካየድ። ኣብቲ ምሁራት ብጻዕቂ ዝርከብዎ ከተማታት ከይተረፈ፣ ወለዲ ገና መጻምድቲ ደቆም ይውስኑ ወይ ድማ ንሕርያታት ደቆም ፍቓዶም ይሕተቱ። ብኢንተርነት ይኹን ብጋዜጣ መዋስብቲ ዝረኸበ መንእሰይ ምርጭኡ ንወለዱ ምስ ኣፍለጠ ክቕበልዎ ወይ ክነጽግዎ ይኽእሉ። እዚ ናይ ወለዲ ፍቓድን ሕርያን ነቶም ኣብ ውሽጢ ህንዲ ዝርከቡ መንእሰያት ጥራይ ዝምልከት ኣይኮነን። ዋላ እቶም ኣብ ስደት ዝርከቡ ህንዳውያን እውን ኣብ ዓዲ ምስ ዝርከቡ ወለዶም ዝህልዎም ርክብ ጽኑዕ እዩ። መርዕኦም ድማ ኣብ ዓዶምን ብፍቓድ ስድራ ቤቶምን ይፍጸም። ኣብ 1996 ካብ ዝተመርዓዋ ህንዳውያን ደቂ ኣንስትዮ እተን 81 ሚእታዊት ብፍቓድ ወለደን ምስ ዝተሓርየ መጻምድቲ ተዋሲበን። 94 ሚእታዊት ካብኣተን ድማ ጽኑዕን ስሙርን ሓዳር ክምስርታ በቒዐን። ሓንቲ ህንዳዊት ኣብ ኣሜሪካ ዝተባእሱ ምርዕዋት ባዕላቶም ይፋትሑ። ኣብ ናህና ግን ባእሲ መርዓውቲ ናይ ስድራ ቤትና ዓቢ ጉዳይ እዩ ትብል። ኣብ ኤርትራ መርዓ ንኽልተ መጻምድቲ ብቓል ኪዳን ወይ ብዓቕድ ዝኣስር ጥራይ ዘይኮነ፣ ነቶም ክልተ ወለደኛታት ማለት ንእንዳ ወድን ጓልን ምስ ናይ ቀረባ ኣዝማዶም ዘዛምድ ኣገዳሲ ናይ ህይወት ፍጻሜ እዩ። መጻምድቲ ናይ ምምራጽ ሓላፍነት ከም ኣብ መብዛሕትአን ያታውያን ሕብረተሰባት ናይ ወለዲ እዩ። ኣብዚ ዘለናዮ እዋን ግን ኣብ ከተማታት፣ ኣብ ስደት ወይ ኣብ ዕስክርና መጻምድቲ ባዕላቶም ተመራሪጾም ክምርዓዉ እናተዘውተረ ይመጽእ ምህላዉ ፍሉጥ እዩ። ይኹን እምበር ብዙሓት ካብቶም ኣብ ከምዚ ዝተጠቕሰ ወፍሪ ዝርከቡ መንእሰያት እውን እዋኑ ምስ ኣኸለ ብወሳነ ስድራ ቤቶም ወይ ድማ ምስ ስድራ ቤቶም ብምምኽኻር ዝሕጸዩን ዝምርዓዉን ብዙሓት እዮም። ዝተላዕሉ ነጥብታት ብዘም ዝስዕቡ ሓሳባት ንምጥቕላል ይከኣል። ኩሎም ሕብረተሰባት ብመሰረት ባህሎም ዝጥቀሙሉ ኣገባብ መውስቦ ታሪኻውን ባህላውን መበገሲታት ስለ ዝህልዎ፣ እቲ ሓደ ሕማቕ፣ እቲ ካልእ ጽቡቕ ኢልካ ምፍራድ ኣይግባእን። ንመጻምድትኻ ምምራጽ ከም ፋሽን ብምውሳድ፣ ምትላል ትሕቲ ዕድመ፣ ህርፋን ስጋዊ ርክብ ንምርዋይ ዘጋጥም ዘይተደለየ ጥንሲ፣ ምኽሓድ ውላድ፣ ዓመጽን ካልእን ዘስዕብ ምቅርራብ ግን፣ ዕላማ ናይቲ ሓቀኛ መጻምድትኻ ምምራጽ ዘይኮነስ፣ ሕብረተሰብና ካብ ዝሙትን ዓመጽን ፈልዩ ዝርእዮ ኣይኮነን። ስለዚ፣ ሌላን ፍቕርን ማለት፣ ቅድሚ መርዓኻ ሓሓሊፍካ ምምስ ሓድሽ ዓርኪ ዘይውሑስ ስጋዊ ርክብ ምፍጻም ከም ዘይኮነ ክንግንዘቦ ይግብኣና። ዘይውሑስ ስጋዊ ርክብ ናብ ገበናት ምንጻል ጥንስን ምድርባይ ወይ ምቕታል ዕሸልን ከም ዘምርሕ እውን ብግብሪ ዘጋጥም ዘሎ እዩ። ናይ ትሕቲ ዕድመ ወሊድን ብዘይ እኹል ክንክን ምስ ኣዴታቶም ጥራይ ብወጽዓ ዝዓብዩ ቆልዑት ዝበዝሕሉ ኣጋጣሚ ዝፍጠር እውን ብኸፊል ኣብዚ ውሑስ ዘይኮነ ዓርኪ ናይ ምእላሽ ወፍርታት እዩ። ብነጻ ምርጫ ወይ ብፍቕሪ ዝብጻሕ መውስቦ እውን ዋላ ኣብቲ ዝዝውተረሉ ሕብረተሰባት ሙሉእ ብሙሉእ ነጻ እዩ ማለት ኣይኮነን። ማሕበራዊ ደረጃ፣ ሃይማኖት፣ ዓሌትን ሕግን ዓበይቲ ቀየድቲ ናይ ነጻ ምርጫ እዮም። በቲ ካልእ ድማ ብወለዲ ዝምራሕን ዝውሰንን መርዓ እውን ናይ ተጻመድቲ ወለንታ ኣብ ግምት የእቱ እዩ። ጓልና ክንሓትት፣ ጓልና ኣብያትና ዝብሉ መልስታት ኣብነታት እዮም። ሓቂ እዩ፣ ሳሕቲ ገለ ወለዲ ስልጣኖም ብምጥቃም ንዝና ወይ ንገንዘብ ክብሉ ንደቆም ብዘይ ድልየት ከገድዱ ይረኣዩ እዮም። ክእረም ዘለዎ ድማ እዩ። ነዚ ከም ኣብነት እናጠቐስካ ስርዓተ መውስቦ ሃገርና ከም ጸቓጢ ጌርካ ክግለጽ ግን ኣይግባእን። እዞም ክልተ ዓይነት ኣገባባት መውስቦ ማለት መንእሰያት ባዕላቶም መጻምቶም ክመርጹን ወለዲ ንደቆም ክመርጹሎምን ተመላላእቲ ኮይኖም ኣብ ጥቕሚ ክውዕሉ እውን ይኽእሉ እዮም። ንኣብነት ወለዲ ንውላዶም ጓል እከለ መሪጽናልካ መሪጽናልኪ ምስ ተባህለ ውላድ ብመሰረት ድልየቱ ክቕበል ወይ ክነጽግ ወይ ድማ ጓልን ወድን ተፋሊጦም ንስድሮኦም ብሓጎስ ዝቕበልሉ ኩነታት ይረአ እዩ። እዚ ዝኸውን ግን ነቲ መውስቦ ዘዕንቅፍ ገዚፍ ምኽንያት ምስ ዘይህሉ እዩ። ብሌላን ፍቕርን ማለት ብነጻ ምርጫ መጻምድትኻ ምድላይ ግድን መግለጺ ምዕባለን ዘመናውነትን ኣይኮነን። ብወለዲ ዝስራዕ መርዓ ኸኣ ግድን ድሕረት ዘንጸባርቕ ኣይኮነን። ብግዜን ካብ እዋን ናብ እዋን ብዝልወጥ ናይ ሕብረተሰባት ቁጠባን ምክፍፋል ዕዮን ግን እቲ ጥንታውን ያታውን ኣገባባት እዋኑ ሓልዩ ዝልወጥ እዩ። ብህዝባዊ ንቕሓትን ተሳትፎን ግዜኡ ሓልዩ ዝመጽእ ለውጢ ድማ ሃናጺ እዩ። ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ፣ ሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒተን ብርሃነ ዘካርያስ፣ ኤርምያስ ኣስፍሃ፣ ሽሻይ ተመልሶ፣ ሙሴ